ሓደ መዓልቲ ኣብ ታዕሊም ነይርና፣ ታዕሊምና ወዲእና ኣብ ሓይልታት ምስ ተወዛዕና ኣብ ክፍለ ሰራዊት 70 ተወዚዕካ ኣለኻ ተባሂለ ይውዛዕ። ካብ በጠሎኒ፣ ካብ ብርጌድ ናብ ጋንታ እንዳበልኩ መጽእ፣ ናብ መስርዕ ምስ ተወዛዕኩ ምሸት፣ እታ ዝተወዛዕኩላ ምሸት ኩናት ነይሩ። ኩናት ክሳብ ንኩዕስ ስለ ዘለና ኣብታ ሩባ ኮንካ ኣቡ ሰላሕ ሓሉ ትብለኒ መራሕቲ መስርዕ ጓል ካሕሱ ሽማ። ሕጂ ብህይወት ኣላ። ኣነ እኮ እንዳተኸላኸልኩ እንዳተዋጋእኹ ክጋደል መፅየ እምበር ኣብ ጣልዕ ኮይነ ክንዲ ገለ ክኸውን ሰብኣይሲ ኣብ ጣልዕ ኮይነ ህረሙኒ ኢለ ንፀላኢስ ግንባረይ ባዕለይ ክህብ ኣይመፃኹን። ከምኡ ዓይነት መስዋእቲ ኣሎ ድዩ? ምስ በልክዋ እሳ ከዓ ፍሽኽ ኢላ ሕራይ ኣቡ ሰላሕ ፅናሕ ትብለኒ። ከይዳ ምስ መራሕ ጋንታ ተማኺራ ካብቲ ጋንታ ዝነኣሰ ፈጢሩሉ ወይ ከዓ ብላዕ ኢልዎ ንእሽተን ቆልዓ እዩ። እቲ ዝነኣሰ ቆልዓ ፈጢሩሉ ኣቤት ያላ ሓሉ የሰር ኢሉ ብረት ዕምር ኣቢሉ ናፍታ ሩባ ይወርድ። ባዕ እዚ እንታይ ምሂሩኒ? ኣነ ክንዲ ማማይ ቆልዓ ከምዚ እንዳገበረ ከሎስ ንዓይስ እዛ ዓባይ ትምህርቲ እያ። ኣነ ድሕሪ ሕጂ ድሕር ክብል የብለኒ። እዛ ልቢ ፍርሒ ዝነበረ ብምሉኡ ገጥ ኢለ ጸኒሓ። ሕጂ 2 ሰዓት ምስ ኣኸለ እንተጸውዑኒ ይጽውዑኒ፣ እንተዘይጸዊዖምኒ ባዕለይ ክብገስ እየ። ብረተይ ዓሚረ ተዳልየ ኣለኹ። ሕጂ ሰዓት ኣኺላ ኣቡ ሰላሕ ምስ በለትኒ ተረዲእኒ ኣሎ ኢለ ብረተይ ዓሚረ ናፍታ ሩባ። ክሳብ ሕጂ ኣለኹ። ናይ ሩባ ናይ ዝወረድኩ ሞት የለ ዋላ ናይ ዝደቀስካ ተረፍ የለ። ምክንያቱ እታ ሞት ኣብ መዓልትኻ ምዃኑ ርዱእ እዩ። ግን እቲ መጀመርያ ተመክሮሲ ሕጂ እንታይ እያ ትገርመኒ? እቲ ኣተኣላልያ። ኣነሲ እዚ ሰብ እዚ ቁሩብ ኣፍልጦ ዘለዎ ሰብ ይመስል፣ ከመይ ገይሩ ከምዚ ይብል? ፍርሒ ድዩ ተመክሮ ስለ ዘይብሉ? ስለዚ ከምዚ ገይርና ንምሃሮ ኢሎም ሓንቲ ነገር ምሂዞም እቲ ኣተኣላልያ ንተዓወት ዘብፅሓ ኣተኣላልያስ ከምዚ ከም ዝነበረ ብጣዕሚ በድናቆት ይገልጾ። ድሕሪኡ ከዓ መን ይብገስ ተተባሂሉ ቅድሚት ተዘይኮይኑ ትረፍ ኢልካ ክትልመን ተዘይኮንካ ድሕር ምባል ኣብ ዝኾነ ስራሕ ድሕሪኡ እታ ምሂራትኒ እታ ስራሕ። ስለዚ ካብዚኣስ ዓባይ ነገር ተማሂረ። ሕጂስ ተመክሮ ዓቢ መምህር እዩ። ግዜስ ካብ ዝውፅዓካ ዝምህረካ ይዓቢ ከም ዝበሃል ናይ ተመክሮ ትምህርቲ ሲ ብዙሕ ከም ዘቕሰመኒ ብጣዕሚ ብኣድናቆት ኣብ ህይወተይ ዘይርሳዕ ነገር እያ ነይራ እዚኣ።